መደብ መንእሰያት። ሰላምታና ተቐበሉ። ኣብ ርሑቕን ቀረባን፣ ኣብ ውሽጢ እንተላይ ኣብ ወጻኢ ሃገር ብምዃን እትከታተሉና ዘለኹም ሰማዕቲ፣ ብፍላይ ከኣ መንእሰያት፣ ከመይ ቀኒኹም? መደብኩም መደብ መንእሰያት፣ ዝተፈላለየ ንመንእሰያት እናዘናግዐ ፍልጠት የቕስም እዩ ዝበልናዮም ትሕዝቶ ቀሪብና ኣሎና። ንምክትታልኩም ኣቐዲምና ብምዕዳም፣ መፈወንታ መደብና ብደርፊ ኢሳቕ ስምኦን ኣሃዱ ክንብሎ ኢና። ሰናይ ምክትታል። ኣብቲ ሩባታት ኣብ ለሰ ትዝ ኢሉኒ እምበር ኣነሴ፣ ኣብቲ ጉስነት በረኻ ክንበኻኻ ያላኻ ያላኻ። ኣንታ ሓደጋይ እንተኻ ሰንጤለ በጊዕ ኣሓኻ፣ ክጻወተለን ኣራዊት ዲኻ ደሊኻ ንስኻ? እናበልክኒ ሓላለይ ተራኢኽኒ፣ ነገረ ዝኽሪ ናብ ዓይነይ ገጭል ኢሉኒ። ከመይ ኢሉ ርእሳ ከብዲ ክልቴና ሳላ ክንሳ። ኣንቲ ዝያዳይ ግዜ ሻሪ እምበር ታይ መገበ። ኣይትንገረለይ ዝገበርናዮ ኣይጥዑምን እዩ ተዘሪብናዮ። ኣይነግርን እየ ኣበይቲ ኣለዎ ምስዞም ወለድና ተሪር ሕጉ። ኣይትሓዘኒ ኢለይ በጃኻ ከተጽርፈኒ ዲኻ ደሊኻ? እንታይ ከም ዝብላ ደቂ ዓድና ተሪእናኻ ትፈልጠን ኢኻ። እናበልክኒ ሓላለይ ተዘኪሩኒ ብቻኺ፣ ነገር ዝኽሪ ናብ ዓይነይ ቅጭን ትብለኒ ኣለኺ። ኣንታ ኣቦይ እዝጊ ላዕላይ ትነብር ገነት ሰማይ ምለሶ ዘመነ ጎባይ፣ ናብቲ ነበሮ ክምለስ ተዘክረይ ክሕድስ ምስታ ትብለኒ ደስ ደስ። ንዓስታሊለ ስታሊለ ምስታ በልለይ ምበልኩ ነይረ። ኣብቲ ሩባታት ኣብ ለሰ ትዝ ኢሉኒ እምበር ኣነሴ፣ ኣብቲ ጉስነት በረኻ ክንበኻኻ ያላኻ ያላኻ። ኣንታ ሓደጋይ እንተኻ ዘንጠለ በጊዕ ሓኻ፣ ትጻወተለን ኣራዊት ዲኻ ደሊኻ ንስኻ? እናበልክኒ ሓላለይ ተራኢኽኒ፣ ነገር ዝኽሪ ናብ ዓይነይ ቅጭን ኢሉኒ። ኣንቲ ዝያዳይ ከመይ ኢሉ ንሰዓት ዘሕለፍናዮ፣ ኣንቲ ዝያዳይ ግዜ ዘሪበ ታይ እሞ ገበር። ኣይትንገረለይ ዝገበርናዮ ኣይጥዑምን እዩ ተዘሪናዮ። ኣይነግርን እየ ኣበይቲ ኣለዎም እዞም ወለድና ተሪር ሕጎም። ኣይትሓዘኒ ኢለይ በጃኻ ከተጽርፈኒ ዲኻ ደሊኻ? እንታይ ከም ዝብላ ደቂ ዓድና ተሪእናኻ ትፈልጠን ኢኻ። ኣብቲ ሩባታት ኣብ ለሰ ትዝ ኢሉኒ እምበር ኣታ ኣነሴ፣ ኣብቲ ጉስነት በረኻይ ክንበሃል ያላኻ። ኣንታ ኣቦይ እዝጊ ላዕላይ ትነብር ገነት ሰማይ ምለሶ ዘመነ ጎባይ፣ ናብቲ ንበሮ ክምለስ ተዘክረይ ክሕድስ ምስታ ትብለኒ ደስደስ። ኣስታሊለ ኣስታሊለ ምስታ ብርለ ምበልኩ ነይረ ኣነ ኣነ። ኣለኽዶ ኣለኽዶ ኣብቲ ዕዶ ኣለኽዶ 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 ዋድግንዶ ኣለኽዶ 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 ትወርቂ ሚሎ ኣለኽዶ ኣለኽዶ ዋድግንዶ ስኽረ ኣለኽዶ ሕልሚ ኣለኽዶ ስንቀ ኣለኽዶ ስንቀ ኣለኽዶ ስኽረ ኣለኽዶ ሕልሚ ኣለኽዶ ስኽረ ሕሱም ሃለውለውለው ኣቢሉኒ እንታይ ክገብር ኢኹም ተፈቕድና ተሰኪሩኒ። ኣይትሓዝለይ ኣይትሓዝለይ ካባኸ ምፍላየይ ኣይትሓዝለይ ኣይትሓዝለይ ካባኸ ምፍላየይ ኣይትሓዝለይ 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 ካባኸ ምፍላየይ ኣይትሓዝለይ ግዜ እዩ ኮይኑ እምበር ካባኸ ደፍለ ስኽረ ሕልሚ ስንቀ ስንቀ ስኽረ ሕልሚ ስንቀ ስኽረ ሕሱም ሃለውለውለው ኣቢሉኒ እንታይ ክገብር ኢኹም ተፈቕድና ተሰኪሩኒ። ኣለኽዶ ኣለኽዶ ኣብቲ ዕዶ ኣለኽዶ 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 ዋድግንዶ ኣለኽዶ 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 ትወርቂ ሚሎ ኣለኽዶ ኣለኽዶ ዋድግንዶ ስኽረ ኣለኽዶ ሕልሚ ኣለኽዶ ስንቀ ኣለኽዶ ስንቀ ኣለኽዶ ስኽረ ኣለኽዶ ሕልሚ ኣለኽዶ ስኽረ ሕሱም ሃለውለውለው ኣቢሉኒ እንታይ ክገብር ኢኹም ተፈቕድና ተሰኪሩኒ። ኣይትሓዝለይ ኣይትሓዝለይ ካባኸ ምፍላየይ ኣይትሓዝለይ ኣይትሓዝለይ ካባኸ ምፍላየይ ኣይትሓዝለይ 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 ካባኸ ምፍላየይ ኣይትሓዝለይ ግዜ እዩ ኮይኑ እምበር ካባኸ ደፍለ ስኽረ ሕልሚ ስንቀ ስንቀ ስኽረ ሕልሚ ስንቀ ስኽረ ሕሱም ሃለውለውለው ኣቢሉኒ እንታይ ክገብር ኢልኩም ተፈቕድና ተሰኪሩኒ። መንእሰይ ኣንጻር መላኺ ዝስለፈሉ እዋን ሕጂ እዩ ብዝብል ኣርእስቲ ሞራል ተኽለ ሃይማኖት ካብ ሰራዊት ሕድሪ ዝለኣኸልና ኣብ መደብ ጉዳያት መንእሰያት ክቐርብ ፈለማ ኣቕሪብናዮ ዘለና ትሕዝቶ እዩ። ንሞራል ስለ ተቐጻሊ ተሳትፎኡ እናመስገና ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ከነሕልፈኩም ኢና። ተኸታተሉና። መንእሰይ ኣንጻር መላኺ ዝስለፈሉ እዋን ሕጂ እዩ። እዝግዮ ዘብል እዋን እዩ። ስም ኣቦሓጎኦም ዘይጸብጸቡ ህጻውንቲ ናብ ስደት ከምርሑ፣ ማዕረ ክንደይ ህዝባዊ ሰረት ኤርትራ ይሃስስ፣ ከም ሃገር ቀጻልነታ ናብ ኣሰካፍን ደረጃ እናንቆልቆለ ብጉሉሕ የርእየካ። ኩነት ኤርትራውያን ነቲ ክሰምዕ ዝደሊ ቁሉዕ፣ እቲ ክርኢ ዝደሊ ጉሉሕ ማዕበል እዩ። ሓደገኛ ደበና ጽንተት ኣብ ሰማያት ህዝቢ ኤርትራ ተደርዲሩ ዘሎ እዩ። ዘይተወደበ ኣየንሂ፣ ዘይሓረሰ ኣየፍሪ ይብሉ ኣቦዋት። ህዝቢ ኤርትራ ብርሰት ህዝባዊ ሰረቱን ዕንወት ንዓመታት ዝኸርተተላ ደቁ ጥሪቱ ንርእሱ ዝመጠወ ንስለ ልዕልና ሕጊ ኣስተርሒዩ ክነብር እምበር ልግዐ ዘይጸገቡ ዓሻውል ናብ ስደት ከምርሑን ኤርትራ እውን መንነታን ሕሉፍ ታሪኻን ዘይፈለጡ ጽባሕ ሃገር ይኾኑ ህዝቢ ክብሉ ዘይኮነ ከም ፍልስጤም ካብ ሃገሮም ምስ ወፁ ይምለሱ ዶ ዘተሓሳስብ ድንገት እዩ ኮይኑና ዘሎ። እዚ ሓደገኛ ተረክቦ እዚ ግድን ክፍወስ ይግባእ። ብርግጽ ህዝቢ ኤርትራ ኤርትራውነቱ ዘይኮነ ኤርትራዊ ኣተሓሳስብኡ ዝበደሎ ሕብረተሰብ እዩ። እዚ ኣህላቂ ሓደገኛ ስልቲ ጉጅለ ህግደፍ ተራቂቑን ከም ሕብረተሰብ የእምሮና ጸቢቡ ንጹር መጻኢ ከይነንጽፍን ንድሕነት ብሩህ ጽባሕ ቅርዑው እማመና ከይንነድፍ ኣብ መፈንጠርያ ድንቁርና ክንወሓዝ ዝገብረሉ ምኽንያት ዘይሓላፍነታውን ትሕተ ሃገራዊ ስምዒታት ዝዓብለሎ ኣተሓሳስባ ክንውንን ዝቕጽል ኣብ ሓድሕዳዊ ዘይምቅዳውን ድኹም ስነ ሓሳብ ከነኳማስዕን ዝዓለመ እዩ። ኤርትራ መን እያ? እታ ንልኡላውነት ውርቃውያን ውሉዳ ዝመጠወት፣ ካብ ከም ሕሱም ዝጉህፁ በላሕቲ ኣስናን ክትመሓር ዝተገብረ ኩሉ ዝመስከረ፣ ግና ብሰንኪ ጉጅለ ህግደፍ ዝተደፍረን ዝተጋህሰትን ኤርትራ እያ። ኤርትራ ብምብራቕ፣ ምዕራብ፣ ሰሜን፣ ደቡብ ብባሕርን ምድርን ዝተኸበት ኤርትራዊ ዝበሃል ሕብረተሰብ ሓቒፋ እትርከብ ሃገር እያ። እዚ ህዝቢ እዚ ድማ ንዘለኣለማዊ ርግኣት ቅሳነትን ዘቤታዊ ይኹን ግዳማዊ ዝምድና ብጽኑዕ መስሪቱ ውሕስነት ሃገሩ ዓቂቡ ክነብር ዝሓለነ ህዝቢ ደኣ እምበር ዓለም ኣላትና ዓዓለምኩም ሓዙ ዝብል ዘይቅዱስን ነጻልን ስነ ሓሳብ ተጠቂሙ ኣብ መዓሙቕ መግዛእቲ ክድበ ኣይሓለመን። ዝነቕሐ ህዝቢ እንተዘይተወደበ ከድማዕ ኣይክእልን። ብዘየገድስ ምስ መን ክውደብን ኣብ ምንቅስቓስ ህዝባዊ ወፅዑ ከብኩር ኣይግባእን። ህዝቢ ዘይደገፎ ሰውራ ወድዓውነት ኣይለብስን። ከም ውፅኢት ድማ ኣይግስግስን ጥራይ ዘይኮነ፣ እቲ ቅኑዕ ዕላምኡ ኣብ እዝኒ ሓፋሽ ስለ ዘይሰሉኽ ክራጸምን ግዜ ሕሰመ መከራ ይምጠጥን። ህዝቢ ኤርትራ እንዳ እከለ እናበለ እዝኑ ስሒሉን ኣፍንጭኡ ብሊሑን ፍኣእ ዘህስምስም ዘይኮነ፣ ብርግጽ ህዝባዊ ጽንተት ዝሰቆሮን ህላዊ ኤርትራ ኣብ ህላዊ ህዝባ ከም ዝምርኮስ ዝኣምንን እዩ። መንእሰይ ከም ህዝቢ ቀጻልነት ርእይቶታቱ ሕድርን ለበዋን ሰማእ ተጠሊሙ እንከሎ በዓል ቤት እምበር ዕዱም ኣይትኹን። ሕጂ እቲ ግዜ ከለኻን ከለካን ከም ዝበሃል የእምሮኻን ኩሉንትናዊ ኣበርክቶኻን ኣብ ገድሊ ሓርነታዊ ቃልስና ጉጅለ ህግደፍን ኣተሓሳስብኡን ካብ ገጽ ህዝቢ ሃገርን ኤርትራ ክመሓውን ኣዕሚቑካ ክቕበርን ዝግባእ ኣረሜናዊ ፍልስፍና እዩ። ተወሊድካ ናብ ከብዲ ኣዴኻ ኣይምለስን እዩ። ሕጊ ተፈጥሮ እውን ኣየፍቅድን። ስለዚ ንመሰልና፣ ንመስል ውፁዕ ህዝብና ጠጠው እንብለሉ ግዜ ሕጂ ኣብዚ ሰዓት እዚ እዩ። ሞራል ተኽለ ሃይማኖት ካብ ሰራዊት ሕድሪ። መደብ ልሳን መንእሰያት ስደተኛታት ዘቕርበሉ ግዜ ኣኺሉ ኣሎ ሰማዕትና። ብቐጻሊ ናይ ነቕርቦ ዘለና ምስ መንእሰይ ፍቓዱ ገብረእግዚኣብሄር ዕላል መበል ሓሙሻይ ክፋሉ ሒዝና ቀሪብና ኣሎና። ሕጂ እውን ኣብ ዕላልና ሕበሩ። መንእሰያት ስደተኛታት። ሕጂ እውን ፍቓዱ ኣብ ሓሙሻይ ክፋል ናይ ዕላል መንእሰያት ስደተኛታት ኢና ተራኺብና ዘለና። ኣብ ዝሓለፈ ንጉዳይ ደምሂት ብዝምልከት ኢና ገለ ርእስትታት ተንኪፍና ነርና። ምናልባት እዚ ሕቶ እዚ ንምንታይ ኣምፂኽዮ ንዝብል ሕቶ፣ ኣብ ጉዳይ ስለያ ወይ ከዓ ምክትታል ዶባት ምስኡ ብዝተኣሳሰር ስለ ዝነበርካየ፣ ብድሕሪ እዚ ከመይ ቀፂሉ ህይወትካ? ከመይ ነይሩ እቲ ጉዕዞ? ካብ ኤርትራ ኸ መዓስን ብኸመይን መንገዲ ወፂኻ? ብዝተኣሳሰር ክትብሎ ትኽእል መልእኽቲ እንተ ደኣ ሃልዩ። ሕራይ። ብድሕሪ እዚ ወላ ሓንቲ ነገር ኣይቀጸለን። ኣነ ሓደ ነገር ደጽልኣኒ ነገር፣ ዋላ እቲ መጀመርያ እውን ኤርትራዊ ኮንካ ንኤርትራ ብወኒ ብናይ ፍቕሪ ሃገር ተገዲዱ ኩሉ ሰብ ሳዋ ይኸይድ፣ ኣገልግሎት ይውድእ። ንመን ከም ዘገልግል ዘለኻ ዘይትፈልጠሉ ነገር እናተፈጠረ እዩ መፂኡ። ኣነ ኣገልግሎት ኢለ ካብ ዝወፅእ ካብ 96 ስጋብ ሕጂ ናይ ዘይንፈልጦም ሃገራት ኣገልገልቲ ኢና ኮይና። መጀመርያ ናይ ሱዳን ነርና። ናይ ሱዳን ክብለካ ከለኹ፣ ኩሉ ሰብ ምናልባት SPLA ጥራይ ይፈልጥ ይኸውን፣ ወይ እቲኦም ደቡብ ሱዳን ጥራይ ይጠቕሶም ይኸውን። ኣብ ሰሜን ሱዳን ቤጃ ዝበሃሉ ነይሮም። ኣብ ማእከል ዋላ ኣብ ሰሜን ሱዳን ቤጃ ነይሮም። ናይ ሳደቕ ኣልማህዲ ህዝበል ኡማ ገለ ዝበሃል ነይሮም። ማእለያ ዘይብሎም ሰልፍታት ንዖም ክነገልግል ሓሊፍና። ወራራት ተፈጢሩ። ኣብዚ ወራራት ወላ ሓደ ሰብ ዳሓጎዘ ሰብ የለን። ንሕና ተጠቢስና። እንደገና ወራራት ዝሒሉስ፣ እንደገና ከዓኒ ደምሒት። እንታይ እዮም እዞም ደምሒት? ካበይ እዮም መፂኦም? ኣሰልጥንዎም ክትበሃሉ ከለኹም እንታይ ግብረ መልሲ ትህቡ? ንኣብነት እንታይ ዓልምዎም ትእዛዝ እንዲ ወላ ሓንቲ ዓላማ ኢኻ፣ እታ ሞያኻ ምዕላም እያ፣ ዓልማ ጥራይ እያ ተወዲኣ። ታዕሊም ትምህሮም፣ ተኹሲ ዲኻ ክትምህሮም፣ ዋላስ ካልእ ዲኻ ክትምህሮም? በቃ እቲያ ንኩሉ ወታደር ትዕልሞ ታዕሊም ንዖም ትዕልሞ። ምዕላም ጥራይ ኣኺሉ መዓስ ዝተርፈካ ኮይኑ። ዝኾነ ንጥፈታት ስራሕ እንድሕር ኣሎ፣ ማእቶት ክኸዱ ደልዮም ሒዝካዮም ትከይድ። እዚ ነገር እዚ እንዳመረረ ከይዱ። ቀዳማይ ነገር እዚ ኣጽሊእኒ ነይሩ። ኣብ ርእሲ እዚ ከዓኒ ካብ እስር ቤት ካብ ዝወፅእ 3 ወርሒ ገይረ፣ 3 ወርሒ ሙሉእ ደሞዝ ዝበሃል የብልካን ተባሂሉ። እቲ ድዋህበኒ እቲ ናይ ሻሂ ዶ እኳ የብለይን ወላ ሓንቲ። ንለኒን ጠጠው ኣቢለ ኣብ ቅድሚ ተዛሪበዮ። ለኒን ኣነ እንታይ እዩ? ኖ፣ ኖ፣ ምስቲ ኮብሊልካሉ ዝነበርካ፣ ምስቲ ነዊሕ ዓመታት ዝተኣሰርካዮስ፣ ከም ብሓድሽ እዩ እቲ ናትካ ፋይናንስ ፔሮል ታሽም ከምፅኣልካ ዶ ገለ፣ ገለ፣ ገለ እዩ። ኣንታ ግደፉ፣ ከምኡ ኢለ፣ በቃ ናይ ብሓቂ እየ ሽዑ መሪርኒ፣ ግደፉ። ኣነ ሕማቕ ኣለኹ። ከምኡ እየ ኢለ። በቃ ኣብቲ ከባቢኻ ዘሎ ድኳን ካልእ ትረፍ ዋላ ገለ ገለ ነገራት ደሊኻ ከማን፣ ዋላ ሳሙና ወዲ ሳሙና ደሊኻ ከማን ካብ ኢኻ ስኢልካ ትወስድ፣ ካብ ሓደ ብጻይካ ትወስድ፣ ሓበሬ። እዚ ነገር እዚ በዚሑ ካብ እስር ቤት ካብ ድወፅ 3 ወርሒ ምስ ገበርኩ፣ እዚ ከይኣክል ቃኒ ሃንደበት ሓደ ትእዛዝ መፅዩ፣ ደምሒት ሒዝኩሞም ንዓሊ ጊድር ኪዱ ተባሂሉ። እንታይ ንምባል? ዓሊ ጊድር፣ ሓደ ዓቢ ሕርሻ ነይሩ። ናይ ኣሃዱ እዩ ዝበሃል፣ ናይ ምክትታል ዶባት እዩ ዝበሃል፣ ንዕሉ ናበይ ደኣቱ ይፈልጦ ኢና። መሸላ ዘሪኦም ዓቢ ብዙሕ ኣዝዩ ገፊሕ ሄክታራት እዩ። ንዑ ፀሃይ ክፅህዩ ማለት እዩ። ነዚ ፀሃይ ክፅህዩ ስ ንሕና ሒዝናዮም ክንከይድ? እዋ ሒዝኩሞም ትኸዱ። በቃ ተፀዊዕና፣ ዳርጋ፣ መስርዕ ምልእቲ ንኸውን፣ ጋንታ ድና መስርዕ ምልእቲ ንኸውን፣ ሒዞምና ናብኡ ከይዶም። ንደምሒት ንዖም ሒዝናዮም ፀሃይ ኮይኑ። ንዖም በቃ ስኢልካ ተሕልው ምስኦም ከምኦም እንዳፀሃኻ ስኢልካ ትሪኦም። ኣብዚኣ እውን ዓቕሊ ገብር ኣይከኣልኩ። ሰሙን ኮይኑ። ድሕሪ ሰሙን ሃንደበት ሰልዲ የብለይን፣ ሰልዲ ከም ደይብለይ ይፈልጡ እዮም። ዓሊ ጊድር ከይደ ክዘናጋዕ ደልየ ኣለኹ ኢሉ እዮም። ዓሊ ጊድር ኪድ ምስ በልኩ፣ ኣብ ዓሊ ጊድር ኩላ ነገር ኣጽኒዐ። ኣብ ዓሊ ጊድር ኮይነ ንደገ ደው ኢለ ማለት እዩ። ናብ ሓወይ ደው ኢለ፣ ደው ኢለ ጽቡቕ ተዘራሪበ፣ ኣነ ክመጽእ ኢሉ። ከመይ ኢልካ ክትመጽእ ብለኒ? ደሓን ከመይ ኢለ ከም ዝመጽእ ደኣ ጠፍኣኒ። ኣነ ካብ ኤርትራ ምውጻእ መዓስ ኣየሸግረኒ። ብርግጽ ከኣ ኣየሸግረኒ። ካልእ ተሓዛይ ሒዝኒ እምበር ኮፍ ኢለ ኣነ ካብ ኤርትራ ምውጻእ ደኣኒ ወላ ሓንቲ ነገር እዩ የሸግረኒ ኣነ። ዝኾነ ከምኣ ኢለ ምስ ተመለስኩ ሰልዲ የብልካን ከመይ ጌርካ ደኣ ተዘናጊዕካ ከይድካ ድብል ሕቶ መፂኒ። ሕጂ እውን ክኸይድ እየ እኳ ኢለ። ንዓይ ሓሊኹም ኣይትሕልውኒ ኢኹም ምኻደይ ኣይተርፈኒ ኣነ። ከላ ይብሉኒ ነይሮም። ብርግፅ ናይ ብሓቆም እዮም። ወዲ ኣስመራ ዝተኸብለሉስ ነስመራ ጥራይ እዩ ዝኸይድ እዮም ዝብሉ ነይሮም። ዝወፅእ ኣይመስሉምን ነይሩ። ምክንያቱ ኩሎም፣ ኣነ ተኣሲረ ከለኹ ብምሉኦም ምሳይ ዝነበሩ ኣዕሩኽተይ፣ መተዓቢተይ፣ ኣብ ውትድርና ዝፈልጡኒ መተዓልምተይ ብምሉኦም ስግረዶም ከይዶም እዮም ፀኒሖም። በይነይ እየ ኣብኡ ጠጠው ኢለ። ኣነ ሓምሻይ ዙርያስ በይነይ እየ ፀኒሐ። ኩሎም ብድሕረይ ዝመፁ ዙርዮም ኣይፈልጦምን እየ። ኣብታ ውትድርና ወላ ሓንቲ ፍቕሪ ክህልወኒ ይክእልን እዩ። ኣነ ከምኡ ይኮንኩን ዝፈልጦ ውትድርና ኮ እንዳበልካ እንዳተፃወትካ ገለ እየ ትፈልጦ። ዓቕለይ ፀቢባትኒ። ልዕሊ እዚኣ ምስ ደምሒት ኣነ ህይወት ዝበሃል የብለይን። ምስ ደምሒት ደድሕሪ ደምሒት ክሕሉ ኣይክእልን እየ። ቅድሚ ሕጂ ደድሕሪ ሱዳናውያን ድኸድናዮ ዋላ ሓንቲ ኣየፍረናሉን። ሕጂ ክኸይድ እየ ገለ ኢለ በታ ውሽጠይ ለይቲ ተሲኤ ከይደ ዓሊ ግድር ብደይ ፍቓድ ኬድካ ክትሰቲ ተባሂለ ተኣሲረ ውዒለ። ሙሉእ መዓልቲ ብፀሓይ ተኣሲረ ውዒለ። ሽዑ ለኒን መፅዩ። ኣኼባ ክገብር ለኒን መፅዩ። ነቶም ደምሂት ድዩ ንሰራዊት ኤርትራ? ነቶም ናትና እምበር ኣተሓሕዛኹም ከም ዝግበርዎ ነዞም ደምሒት ተጠንቀቑሎም ገለ ክብል ኢሉ እዩ መፅዩ። ኣኼባ ክገብር ኢሉ ለኒን ምስ መፀ ተኣሲረ ፀኒሐ። ኣብ መሬት እዚ ኦቶ ዝበሃል ከምዚ ገመድ ገይሮም ሙሉእ ሑፃ መሊኡ እዩ መሬት ተኣሲረ ፀኒሐ። እንታይ ገይሩ ደኣ ኣሲርኩምዎ ሕጂ ከ ገለ ኢሉ። ብዘይ ናትና ፍቓድ ንዓሊ ግድር ከይዱ ናብቲ ከተማ ከይዱ ገለ ኢሉ። እምቧ ፍትሕዎ በሉ ገለ ኢልዎም ፈቲሖምኒ ኣብቲ ኣኼባ ተሳቲፈ። ኣነ ከዓ ኣብቲ ኣኼባ ሓንቲ ሕቶ ክሓተካ ኢሉ። ኣነ እንታይ እየ ኣብዚ ወታደር ተኮይነ ከምቲ ቅድሚ ሕጂ ዝወስዶ ዝነበርኩ ግቡእ ደሞዘይ ይመፃኒ። እተን ናይ ሻሂ ዝበሃላ ድየን እተን በቃ ንሓደ ወታደር ዝግብኦ ነገር ሰኒ ይመፃኒ። 3 ወርሒ ብደይ ደሞዝ ኮፍ ኢለ ኣብዚ። ኣነ ሰብ እየ ብዙሕ ነገር ክድልየኒ እዩ። ግድን። ዳሕራይ ሓንሳብ ፅናሕ ነቲ ፋይናንስ ተዘራሪብና ኣለና። ካብታ ካብ እስር ቤት ዝወፃእካላ ዕለት ኣትሒዛ ውህሉል ክመፃካ እዩ፣ ተጠርኒፉ ክመፃካ እዩ ገለ ኢሉ። ሻዕ ምሸት እንታይ ኢለዮ፣ ገንዘብኩም ዝበሃል ኣነ ኣይደልን እየ። ክገብሮ ዝግብኣኒ ነገር ጥራይ ንምግባር ከም ዘድልየኒ ሕጂ ፈሊጠ ኣለኹ ገለ ኢለዮ። ኣታ ቆልዓ ተፀሊልካ ዲኻ ዓቕሊ እንዶ ግበር ገለ ገለ ኢሉኒ። ሻዕ ምሸት ኣኼባ ውድእ ኣቢሉ እሱ ምስ ከደ ደድሕሪኡ ኣነ ከዓኒ ብዓሊ ግድር ብካምቦ ኖቨ ገይረ ኖርማል በይነይ በቃ ሓፂር ስረ ገይረ ሸበጥ ገይረ እየ። ሰብ እንዳረኣየኒ ቻው ኢለ እየ ከይደ። ናበይ እታ ሽም? ዓሊ ግድር፣ ከባቢ ዓሊ ግድር ካምቦ ኖቨ እዩ ዝበሃል። ብካምቦ ኖቨ ገይረ ብኣብሮፍ ትበሃል መሬት፣ ንእሽተይ ዓዲ ናይ ሱዳን ኣላ፣ መንጎ ኤርትራን ንኣብሮፍ ኣትየ፣ በይነይ ኣትየ፣ ወላ ሓንቲ ሰብ ኣይነበረንን። ኣብ ኣብሮፍ ኣብኣ ማይ ሰትየ ንከሰላ ብእግረይ ተበጊሰ ማለት እዩ። በቃ ከሰላ ኣትየ ይብለክኒ። ኣብ መንገዲ ሓደ ንእሽተይ ነገር ፀገም ኣጋጢሙ፣ እሱ ከዓኒ፣ ሱዳናውያን ማለት እዩ፣ ወታደር ሱዳን እዩ። ናይ ሱዳን መኪና ወታደራዊት መኪና ኣብቲ ምድረ በዳ እናኸድኩ ከለኹ ንበይነይ መፂኣትኒ። ሕጂ ኣነ በቃ ምድሪ ሱዳን ስለ ዝረገፅኩ ወላ ሓንቲ ነገር ዝመፃኒ ዘሎ ይመስለኒ። ጠጠው ኣቢሉ ክንማልኣካ ንኸሰላ ዲኻ ኢሉኒ። እወ ንኸሰላ እየ ኢሉ። ኦልሬዲ ተረዲእዎም ኣሎ ኤርትራዊ ምዃነይ። ብዙሕ እዋን ስግረ ዶብ ይርእይዎም ስለ ዝነበሩ፣ ተኣዛዚ ናይታ ሰራዊት ኣብ ሰራዊት ተፃዒኖም ነይሮም። ያላ ኣስቅድዎ ኢልዎም። ተሳቒለ ናብታ መኪና ከሰላ ኣትየ። ኖርማል ኣትየ፣ ብሎኮ ዳሕተኒ የለ፣ ገለ የለ፣ ኣትየ እቲ ማእከል ከተማ፣ ውሽጢ ከተማ ኣትየ። ኣብታ ውሽጢ ከተማ፣ ቅድሚ ውሽጢ ከተማ ምብፃሕና ሓንቲ መዓስከር ረኺብናስ፣ ብምሉኦም እቶም ወታደራት ውረዱ፣ መዓስከር በፂሕኩም ኢኹም፣ ነዚ ቆልዓ ከብፅሖ እየ ኢልዎም። እቲ ሓላፊ ጥራይ ንዓይ በታ መኪና ሒዝኒ ማእከል ከሰላ ኣትዩ ማለት እዩ። ኣብ ከሰላ፣ ኣብቲ ውሽጢ ከሰላ ምስ ኣተና፣ ቴሌፎን ደዊሉ፣ ብዓረብ ይዘራረብ። ንዓ በፂኻ ውሰዶ ኢኻ፣ ሓደ ሰብ ሒዘ ኣለኹ ይብል። ሕጂ ኣነ ኸዓ ዓረብ ፅቡቅ ገይረ እየ ዝሰምዕ። ሕጂ ኣነ ኸዓ እንታይ ድብል ኣለኹ፣ ወይ ካብቶም ናይ ካምፒ ሰራሕተኛታት እዮም መፂኦም ዘለዉ፣ ከምዚ ቀይሕ መስቀል ገለ እያ ክትቅበለኒ ማለት እዩ፣ ገለ እየ ድብል ኣለኹ። ሽዑ ቶዮታ ፒክኣፕ መፂኣትኒ፣ ተረኣኹስ ራሻይዳ። ኦኬ፣ ትሽየጥ ኣለኻ ማለት ድዩ? እሽየጥ እየ እኮ ዘለኹ፣ ኣነ ኣይፈልጥን እየ ወላ ኣነ። Oh my God. ሽዑ፣ ኦኬ፣ እዚ ናብቲ ናይዚ ዓዲ ቀይሕ መስቀል ናብኡ ክወስደካ እዩ፣ ናብቲ ናይ ላጅን መዓስከር፣ ፀገም የለን። ሕጂ ተብፅሖ ኢልዎ። ከምኣ ኢልዎ ንዕኡ፣ ከይዱ በቲ ሓንቲ ጥው ኢሎም ሰልዲ ተዋሂቦም፣ እዚ ራሻይዳ ኣብዚኣ ታሽሙ ስቂልኒ ኣብዚኣ ቶዮታ ኖርማል እንዳዕለለኒ ሒዝኒ ናብ ሓደ ጭው ዝበለ በረኻ ወሲድኒ። ኣብቲ በረኻ ኣጓዱ ኣለዎ፣ ክልተ ዓበይቲ ኣጓዱ። ወሲድኒ በቃ ኣንስቲ ኣለዎ፣ ሰለስተ ኣንስቲ ኣለዎ። በቃ ተዳልየን እየን፣ ምግቢ ቀሪበን ገለ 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 እየን ጸኒሕናኒ። ኣነ ኸ ስጋብ ሕጂ መሸጣ ሰብ ገለ ኣይፈልጥን እየ። ዝፈልጦ ነገር ናይ ሰብ መሸጣ የብለይ። ኣቲ ስጋ፣ ጸብሒ፣ ሸያ ገለ መለ ገይሮም ቡን። ኖ፣ ኣነ ብጣዕሚ ጠምየ ስለ ዘለኹ ስጋ ሕጂ ክበልዕ ኣይክእልን እየ፣ ክሓመኒ እዩ ገለ ኢሎም ቡን ሰትየ ማይ ዝሑል ሂቦምኒ። ነፍሰይ ተሓጺበ ኮፍ ምስ በልኩ ሽዑ ዳሕራይ፣ ኣሕዋትካ ኣብ ደገ ኣለዉ ዶ ዝብል ሕቶ ትመጽእ። እምባ፣ ኣነ ኸኣ ብገራይ ሓወይ ኣለኒ ኣብ ዓዲ እንግሊዝ ኢለ። ካልእ ከ? ካልእ ደኣ መን እሞ ኣለኒ? ቁሩብ ከ መን ይድውለልካ? ገለ ገለ ብሉ። እዋ፣ ኣነ ኸኣኒ እንታይ እሞ ሓንቲ ሰብ ኣላ ኸኣ ድፈልጣ ኸኣ ጓል ትምህርተይ ዝነበረት መሓዛይ ከምዚ ኢላ፣ ንሳ ኸኣ ኣብ ህንዲ ኣላ ይብሎም። ኣነ ኣይፈልጥኒ፣ በቃ ስኢለ ድዕልል ኣለኹ። ሽዑ ድሕሪ ሰዓት ቁሩብ ጽንሕ ኢሎም፣ እሞ ንሓውኻ ዶ ክድውለሉ ኢሎምኒ። ኦኬ፣ ኢለ ኢሎም። ኣበይ ኣሎ ናምበር ቴሌፎን? ኖ፣ ኖ፣ ብኣእምሮ ይፈልጦ እየ ገለ ኢሎም። ናይ ዓዲ እንግሊዝ ቴሌፎን ጽሒፈ ይድውለሉ ንሓወይ። ልክዕ እንዳ ሃሎ ገለ እንዳተባሃልና ኮናስ፣ እታ ቴሌፎን ምንጥል ኣቢሉስ ዕጽው ኣቢልዋ። ሕጂ ሓውኻ እንድሕር ደዊሉልካ፣ ንካርቱም ክንበጽሕ ስለ ዝኾንናስ፣ 2000 ዶላር ካርቱም ከብጽሑኒ ስደደለይ ኢኻ፣ በሎ ኢኻ ይብለኒ። ዋ፣ ኣነ ኸኣ ከምኣ ኢለ ንሓወይ፣ ሃባ እሞ እንታይ ደኣ እሞ ትምንጥለኒ ገለ ኢለ ኣነ ኸኣ ካልኣይ ግዜ ደዊለ ንሓወይ ከምኡ ብሎ። ሓወይ ግን ብስግረ ዶብ ስለ ዝወጸ፣ ኩሉ እቲ ኩነታት ይፈልጦ እዩ። ቅድመይ ወፂኡ ኩሉ ነገር እቲ ኩነታት ስለ ዝፈልጦ እንታይ ይብለኒ? ኣታ ተጨዊኻ ኢኻ ዘለኻ። ተጨዊኻ ኢኻ ዘለኻ ሲልካ ናባይ ኣይትደውል፣ ኣነ ወላ ሓንቲ ነገር ክገብረልካ ኣይክእልኒ። ካብዛ ዘለኻያ ዝገበርካ ጌርካ ሃዲምካ ትወፅእ ይብለኒ። እዋ፣ ካብ እስር ቤት ናብ እስር ቤት ደኣ እንታይ ደኣ እዚ ጉዳይ ደኣ ገለ ገለ ኢለ፣ ስማዕ እንዶ ኢለዮ ሽዑ ንትራሻ፣ እንታይ ኢኻ ትደሊ ካባይ ኢለዮ። ቴሌፎን ዓጭዋ እዩ፣ ሓወይ ዋላ ብእዝኑ ከቢዶ፣ ናበይ ገጽካ ከይትድውል ኢሉ፣ ዋላ ሓንቲ ሰልዲ የብለይን ናበይ ከይትድውል ኢሉ። እንታይ ኢኻ ትደሊ ካባይ ኢለዮ። ኣነ ደኣ ሰልዲ ይደሊ። ናይ ምንታይ ሰልዲ ይብሎ። ገዚኤካ እኮ እየ ኢሉኒ። ካብ መን እዩ ዝሸጠኒ ንዓይ ገለ ብሎ። ኣይረኣኻዮን እንዲኻ እቲ ሱዳናዊ ሒዙካ ዝመጸ እኳ ንሽጢ። ንዓይ ሒዙኒ ይመጸ ናብዚ መንገዲ ረኺቡኒ ንዓይ ገለ ብሎ። ከምኡ ዝበሃል ነገር ኣብኦም ኣይሰርሕን። እተን ሰልዲ ነቲ ሱዳናዊ ዝሃቦም ብዝኾነ ይኹን ዓይነት ቴክኒክ ክምለስ ኣለዎ። ሽዑ ቁሩብ ትርር ከም ዝብሎ ምስ ፈለጠ፣ እሱ ከኣኒ በቃ እሞ እንድሕር ሰልዲ የብለይን ኢልካስ ጸገም የለን ክሰደካ እየ ናብቲ ከተማ ከእትወካ እየ ኢሉ፣ እሱ ከኣ ቴሌፎን ይድውል ናብ ካልእ ሰብ ክሸጠኒ። ተደዋዊሎም ምስ ሓደ ዓወድ ዝበሃል ራሻይዳ ምስኡ ተደዋዊሎም ሕጂ ሒዝካዮ ምጻእ ይብሎ። ለይቲ ምድሪ ናብቲ ገዛ ይወስደኒ። ለይቲ እትው ምስ በልኩ ሓደ ቆልዓ ኣብቲ ኣፍ ደገ ጸንሕ፣ ኤርትራዊ ማለት እዩ፣ ቴድሮስ ዝበሃል፣ ሽዑ እየ ሕጂ ዝፈልጦ። ወዲ ባጽዕ ድዩ ገለ እዩ፣ ምስኪናይ ካብ ትምህርቲ ሃዲሙ፣ ካብ ሳዋ እዩ ሃዲሙ፣ ካብ ቤት ትምህርቲ፣ ካብ ሳዋ እዩ ሃዲሙ። ንሱ ኸኣ ከም ተታሒዙ ከም ዘሎ ገለ ገለ ኣይፈልጥን ነይሩ። ዳሕራይ እዮም፣ ንሓትነኻ ከም ዝበልና ገለ ኢሉ። ኣነ ዋላ ኣይፈለጥኩን፣ ውጽእ ኢለ ኮፍ ኢለስ ማይ ተቐሪብኒ ገለ። ተወዲ ያላ በል መዓ ሰላማ ገለ ኢሉኒ ከይዱ። ለካ ንሱ ነተን ገንዘብ ናይቲ ድሃቦ ዕጽፊ ገይሩ ኸኣ ናብቲ ሸይጥኒ ደሎ። ኣብኣ ውዒለ ሓዲረ ከም ተጨወኹ ይፈልጥኒ። እቲ ቆልዓ ሽዑስ ከምዚ ከምዚ ኢሎም ደዊሎምላ ንሓትነይሲ 1700 ዶላር ኢሎማ ንሽገራት ክነብጽሖ። ተደይ ሓዊልኪ ግን ወድኺ ክመውት እዩ ዶ ገለ ኢሎማ እዮም እኳ በልኒ። እሞ ኣሲርና ኢና ዘለና ኢለ ሽዑ። እዋ። ሽዑ ከም ዘይፈለጥኩ፣ ተሸይጠ ከም ዘለኹ ከም ዘይፈለጥኩ ስለ ዝገመቱ ንሶም ከፊቶምና ንኮ። ኣብ ደገ ወፂኦምና ቴሌቪዥን ወሊዖምና። እቲ ቦታ ናይ ኣነ ዝተሸጥኩሉ ናይ መወዳእታ ማለት እዩ። እዚ ካልኣይ ሕጂ ዝተሸጥኩሉ ኣብ ከሰላ ምስቱራ እዩ ዝበሃል እቲ ቦታ። እቲ መስቱራ ራሻይዳ ጥራይ እዮም ዝቕመጥዎ። ኩሎም ስራሖም ከምኡ እዩ። ዝመጸ ኤርትራዊ ይሸጥዎ፣ ገሊኦም ንእስራኤል ይሸጥዎ፣ ገሊኦም ንሸገራብ ኣብጺሕናዮ ኢሎም ክንዲ ዝብልዎም ብጣዕሚ ዘገርም። ብደላሎ ይሸጥዎም፣ ገለ ገሊኦም። ንመጀመርታ ግዜ ሰብ ዝሽየጠሉ ዝሰምዕ ዘለኹ ኣብዛ ቦታ እዚኣ እዩ። ኣብዚ ቦታ እዚ ኣርባዕተ ኣዋልድ ኣብ ሓደ ገዛ ተዓጽየን ኣለዋ። ኣብቲ ደለናዮ ካንሸሎ። ኣርባዕተ ኣወዳት ንበይኖም ርሕቕ ኢሎም ንበይኖም ተዓጽዮም ኣለዉ። ኣብ ሓንቲ ካንሸሎ ኢና ዘለና። ኣነን ቴድሮስን ጥራይ ኢና ኣብ ደገ ኮፍ ኢልና ዘለና። ሽዑ ድምፂ ናይ ምሸት ንሰምዕ ማለት እዩ። ኣብዚ እንታይ ኣለዉ ቴድሮስ ብሎ፣ ትማሊ እኳ ጓል ርእየ ነይረ ኣብዚ ይብለኒ። በዚ ከዓ ኣወዳት ኣለዉ። እሞ ከምዚኦም እዮም ክዓፅውና፣ ናብኡ እዮም ክዓፅውና ድልዮም ይብለኒ። ኦ፣ ሎም ለይቲ ኣነ ክሃድም እየ ይብሎ። ከመይ ጌርካ ክትሃድም? ክቐትሉኻ እንድዮም ገለ ይብሎ። ክሃድም እየ ኢሉ። ዋ፣ ኣንታ በጃኻ፣ ሕጂ ንእሽቶ ቆልዓ እዩ ንሱ። እንታይ ኢኻ ተርእየኒ ዘለኻ? ክትሃድም ኣይትኽእልን ኢኻ ገለ ይብሎ። ደሓን ከርእየካ እየ ገለ ይብሎ። ንሱ መፁ፣ እቲ ራሻይዳ ናብ መን ኢኻ ትድውል? መን እዩ ዝሕውለልካ ስልዲ ይብለኒ። እዚ ራሻይዳ እዚ ካልእ ዘተኣሳስረና ታሪክ ኣለዎ። ፅቡቅ ገይሩ ፈሊጠኒ። እዚ ራሻይዳ እዚ ምስ ተኽለ ማንጁስ እዩ ዝፈልጠኒ። ኣብ ስለያ ስራሕ ኢና ንፋለጥ ምስ ሰብ እዚ። ሽዑ ጥምት ኣቢልኒ ገለስ፣ ካበይ መፂኻ ኢልኒ። ካብ ተሰነይ ኢለ። ተሰነይ ወታደር ዲኻ ኢልኒ። እወ። ምክትታል ደባት ኢልኒ። እወ። ኣነ ስጋብ ሕጂ መን ምዃኑ ኣይፈለጥኩን እየ። ኣሃ፣ ንስኻትኩም ደኣ ክትጭፍጨፉ እንድዩ ዝግባኣኩም ኢልኒ። ንምንታይ ኢለ። ኮሎኔል ዮናስ ትፈልጦ ዶ ኢልኒ። ኮሎኔል ዮናስ ማለት ስለያ ምክልኻል ዝነበረ እዩ። እወ ፈልጦ ኢለ። ተኽለ ማንጁስ ከዓ ትፈልጦ? እወ ፈልጦ። ሓለፍተይ እንድዮም ኢሉ። በል ኢሉ ናብ ገዛ የእትዩኒ። ብምንታይ ክቐትለካ ትደሊ ኢሉ። ካራ ኣምፂኡ፣ ዓቢ ጉራዴ ዝመስል ኣምፂኡ፣ ሽጉጥ ኣምፂኡ፣ ከምዚ ናይ ሃደንቲ ዝመስል ናይ ጓንዴ ዝመስል ብረት ከዓ ኣምፂኡ። ካብዝስ ብምንታይ ክቐትለካ ትደሊ? ሽዑ ስሒቐ። ናይ ብሓቂ እያ ስሒቐኒ ማለት። ኣነ ይመውትን እየ፣ ገርመካ ኣይትቐትለኒ ንስኻ ኢለ። ኣነ ይቀትለካን እየ ገለገለ ኢሉ ኣብኡ ኢሉ ምስ ተዛረበ ሕጂ ብምሉኦም እቶም ሰባት ሰሚዖም። ኣይትቐትለኒ ኢኻ ኢለ። ሕጂ ኣይትቐትለኒ ኢኻ ዝበልክዎ ብምንታይ እዩ? ምስ ፈለጥኩ እየ። ዘኪረ እየ ከምኡ ትብሎ ዘለኹ። መጀመርያ ናይ ብሓቂ እየ ፈሪሐ ነይረ። ስቕ ኢለ ተጠመትክዎ ገለስ ዝፈልጦ ሰብ እዩ ከምኡ ዝብለኒ ዘሎ። ኣይትቐትለኒ ኢኻ ገርመካ ኢለ። ወላ ሓንቲ ጥይት ኣይቀትለንን እዩ ዝገርመካ ገለ ምስ በልኩ ሽዑ ንስኻትኩም ደኣ ኣበይ ክትሞቱ? ሽዑ ኣንፀርፂሩ ገለ እዚ ማሊኡ ከምዚ ገይሩ ቀሊዑ ከብዱ የርእየኒ ማለት እዩ። እቶም ናትና ስለያ ሃሪሞሞ ነይሮም፣ ሞይቱ ኢሎም እዮም ገዲፎሞ ነይሮም። ሕጂ ብኸምኡ እዩ፣ ብኻልእ ነገር ኣይኮነን። እሱ ኣብ ግዜ ዝበልኩኺ 98፣ 99 ዝነበርናሉ፣ ምስ ሱዳን ፀገም ዝነበርናሉ ናይ ራሻይዳ ተቃወምቲ ከይተረፉ ኣብ ተሰነይ ሒዝናዮም ነይርና። ንዕልሞም ነይርና። ናይ ራሻይዳ ተቃወምቲ ኣብዚ ተጎለል ዝበሃል ቦታ ኣብኡ ንሕና ንዕልሞም ነይርና። ናብ ንእሽተይ መዓስከር ከዓ ተገይሩ ነይሩ። ሕጂ ኣብ ትሕተና እዮም ዝጥርነፉ ነይሮም። እዚ ምስቶም ተቃወምቲ ናይ ሱዳን ተባሂሎም ራሻይዳ ኣብኡ ኮፍ ኢሎም ዝበሉ ምስኦም ነይሩ ኣብቲ መዓስከር። ስለያ ተባሂሉ ካብ ሱዳን ሓበሬታ ናባና ይመፅእ ነይሩ። ናብቲ ኦፊስ መፂኡ ሱዳን ከምዚ ይገብሩ ኣለዉ፣ ከምዚ ተዳልዮም ኣለዉ፣ ብከምዚ መንገዲ ክነጥቅዖም ንደሊ ኢና፣ ብከምዚ ክንከይድ ንኽእል ኢና፣ ገለገለ ኢሉ ሓበሬታ ይህብ። ካባና ከዓኒ ናብ ሱዳን ከይዱ ከምኡ ይገብር። ህይወቱ ከምኡ እዩ። እወ፣ እወ። ኣብ መወዳእታ እቶም ናትና ምስ ፈለጥዎ ካባና ሓበሬታ ሒዙ ንሱዳን ክኸይድ፣ ንሶም ሱዳን ፀኒሖም ጌጋ ሓበሬታ ሂብዎም ሲ ሱዳን ፀኒሖም ክምለሱ ኣብ መንገዲ ረኺቦሞ ብካራ ገይሮም ገለ ከብዱ ገለ ሃሪሞሞ መይቱ ተባሂሉ እዮም ደርብዮሞ ነይሮም። ሽዑ ተሲኡ ሓውዩስ ሕጂ ናይ ሱዳን ስለያ ኮይኑ ደሉ ዝረኽበኒ ደሉ። ኣብዚ እዩ እቲ ርክብ። ሕጂ ምስ ተፋጠጥና መን ምዃኑ ቁሩብ ሕጂ ኣነ ክዝክሮ ምስ ጀመርኩ ደስ በለኒ ክብሎ ጀሚሩ። ወላ ሓንቲ ገብረኒ ይክእል ድዩ? እንታይ ገብረኒ ይኽእል? ኣነ ኢደ የብለይን፣ ዝቐተልዎም ከይዶም እንተድልዩ ቀተልዎም ኢለ እየ። ስዳራይ ደፋራት እንዲኹም ንስኹም ካልእ ከማን ትገብሩ ገለገለ ኢልኒ። ብዝኾነ ሕጂ ኪድሞ ኣብቲ ሻሂ ክተምፃልካ እየ ገለ ኢልኒ። ኣብ ሓንቲ ዓጉዶ ከባቢ ሰዓት 10 ናይ ንግሆ እዩ። ጓሉ ድያ ዋላ እንታይ እንድየ መፅያ ሻሂ ተፍልሓልካ፣ ሳያ ሻሂ ተፍልሓልካ ትመፅእ። ቅድሚኣ ሓንቲ ኤርትራዊት ናራ ኣብኡ ሰራሕተኛ ኣላ፣ ከም ናይ ፅሬት ገለገለ ትሰርሕ። እንታይ ትብለኒ? ሓንቲ ጓል ክትመፀካ እያ። ሓንቲ ጓል ክትመፀካ እያ። እዛ ራሻይዳ ትመፀካ ብጣዕሚ ክትጥንቀቐላ ኢኻ። ብጣዕሚ ፈታኒት እያ። ፈሊጣ ካልእ ነገር ሕማቕ ነገር ክትርእየካ እያ። ንስጋዊ ርክብ ከማን ክተፈታትነካ እያ። ክትቀርባ ኢልካ ከይትፍትን ኢላትኒ። ምኽንያቱ በዚ ድሕሪ ዝኣግዶ ዘለኹ ኣነ ዘሎ መቓብር ናይ ኣሕዋትካ መቓብር እዩ። ብኸምኡ ኣብኡ ክሳዶም እናቆረፁ ገለ ዝቐትልዎም ባሻይ። ዘገልዎም፣ ኣዎ። ሕጂ ተጠንቀቕ ገለገለ ትብለኒ። ሕጂ ብትግረ ኢና ንዛረብ ዘለና። ትግረ ትኽእል ዲኻ ኢላትንስ እወ ምስ በልኳስ ብትግረ ገይረ እያ። ኣዎ። ተጠንቀቕ ገለ ትብለኒ ደላ ማለት እዩ። ኦኬ ኢለያ። ኦኬ ኢለያ። ነታ ጓል ሻሂ ትምፅእ ንዓ ናባይ ልኢኾማ ብኣ ኮፍ ኢለ ኣብቲ ኣጉዶ ይፅበያ ነይረ ንዓ ማለት እዩ። ሕራይ ፍቓዱ ሻድሻይ ክፋል ዕላልና ኣብ ዝመፅእ ሓሙስ ኢና ክንራኸብ። ክሳብ ሽዑ፣ ሰላም። ናብ ዳሃይ መንእሰያት ብመንገዲ መርበብ ሓበሬታ TIG@forumEritrea.org ወይ ድማ ብናይ ስልኪ መስመርና 202-888-7866 ወይ ድማ 202-888-7212 እትልእኩልና ዘለኹም መልእኽቲ ይበጽሐና ኣሎ። ነቶም ድሮ ተሳታፍነትኩም እትልግሱልና ዘለኹም ሰማዕትና እናመስገና፣ መደብ ድምፂ መድረኽ ብዘይናትኩም ኣበርክቶ ክድንፍዕ ስለ ዘይትኽእል፣ ንእትህቡና ሓበሬታ ኮነ ነቐፌታ ብሃንቀውታ ኢና እንጽበዮ። ቀጺልና እምበኣር ኣብ ዳሃይ መንእሰያት ብቴሌፎን ናይ ዝተመርጻ ክልተ ደርፍታት ኣለዋና፣ ኣከታቲልና ከነስዕበን ኢና። ሕጂ እውን ምክትታልኩም ንዕድም። ዳሃይ መንእሰያት። እዚ መደብ እዚ መንእሰያት ኣብ ዝሃለዎ ሃልዮም ንፈተውቶምን ስድራ ቤቶምን ደርፊ እናመረጹ ሰላምቶምን መልእኽቶምን ዘመሓላልፉሉ መደብ እዩ። ሰላም፣ ከመይ ቀኒኹም? ሬድዮ ድምፂ መድረኽ ኣዳሎት መደብ መንእሰያት ተወልደ ረዘነ ይበሃል። ካብ ኢትዮጵያ ዝድውል ዘለኹ። ደርፊ ክትጋብዙለይ ንኩሎም ኤርትራውያን ኣብ ኢትዮጵያ ዘለዉ፣ ብፍላይ ድማ ኣብ ማዓስከር ንዘለዉ ንኩሎም መንእሰያት ናይ ወዲ ትካቦ ግዜ ክትጋብዙለይ ብትሕትና ይሓትት። ሰላም፣ ይቐኒለይ። ግዜ ዶ በሃል እዩ ኪድንዶ ጽናሕን ባዕሉ እንዲ ዝመጽእ ዝሎምን ጽባሕን። ግዜ ዶ በሃል እዩ ኪድንዶ ጽናሕን ባዕሉ እንዲ ዝመጽእ ዝሎምን ጽባሕን። ዛንታ ትማሊ ግን መሪርን ነዊሕን ኣእላፍ ዝወሰደ ሓጺርን ነዊሕን ጸሊምን ቀይሕን ታሪኽ እንተዝብሎ ሓጠቕን ጠላሕን ንመን ምተማዕቶ ታሪኽ ተዝሕንሕን ታሪኽ ተዝሕንሕን። እዋ ተዝሕንሕን ተዝፈዲ ሕነ ብርዕን ወረቐትን መዳፍዕ ምኾነ ቀለም ጥይት ኮይኑ ናብ መን ምቐነነ ይፈልጥ እዩ ኩሉ ግዜ ዘይዳነ መን ከም ዝደንደነ መን ከም ዘይደነነ ቋሕ ዝበለ ዓሳ ሰለም ዝኾነነ መዛሪሙን ርስቱን ፍጹም ዘይዛነ። ድሕሪት ገጽኩም እሞ ዘመን ተመለሱ ጽላል ቀይሕ ባሕሪ ተኸሲሱ ካብቲ ፍርዲ ትኽስብ ኢሱ። ትም ዘይበልካ ኢሎሞ ሽላን መሓንበሱ ትም ዘይበለ ዶብ እናተሓሱ ሕሱም ግሲ ስግንቲ ረፈልሱ። ናይ እምባኹም ዓሳ ሰብ ነኺሱ መጓሰ ዓሳ ስላዕ ግድን ኢሱ፣ ከምኡ ኸውን ዓሳ ምስ ደቀሱ፣ ከምኡ ኢልናዮም ዓሳ ምስ ደቀሱ። ታዚ ግዜ፣ ታዚ ግዜ፣ ታዚ ግዜ፣ ታዚ ግዜ ኣጽዲቖሞ ሰማዓ ብዘይብሉ፣ ተፈሪድና ጠበቓ ብዘይብሉ፣ ተፈሪድና ንእምባና ክንሕሉ፣ ተፈሪድና ባሕርና ክንሕሉ፣ ተገዲድና ደምና ክንክዕወሉ፣ ተሰርቀ ሓመዱ ክንመልሰሉ፣ ግዜ ደኣ ይድገም ከይብሉ። ግዜ ዶ በሃልዩ ኪድንዶን ጽናሕን፣ ባዕሉ እንዲ ዝመጽእ ዝሎምን ጽባሕን። ግዜ ዶ በሃልዩ ኪድንዶን ጽናሕን፣ ባዕሉ እንዲ ዝመጽእ ዝሎምን ጽባሕን። ዛንታ ትማሊ ግን መሪርን ነዊሕን፣ ኣእላፍ ዝወሰደ ሓጺርን ነዊሕን፣ ጸሊምን ቀይሕን። ታሪኽ እንተ ዝብሎ ሓጠቕን ጠላሕን፣ ንመን ምተማዕቶ ታሪኽ ተዝሕንሕን፣ ታሪኽ ተዝሕንሕን። ስናዕ ቆቢዕ ሰፍዮም ባዕሎም ዝምረቑ፣ ቅኑዕ ፍትሒ ጎስዮም ፍርዲ ዝናፍቑ። ኪዳይ ንብሎን ጽናሕ ክመጽእ እዩ ግዜ፣ እዝንና ክትሰምዕ ናይ ታሪኽ ኑዛዜ። ጽኑዕ ምስ ሰዓረ እዋን ፍለ ፍለ፣ መን ጸምበለሊሉ መን ከም ዝጠሓለ፣ ቅስን ይፈልጥን ቅኑዕ ዝበደለ። ናቶም ንባት ሓርገጽ፣ ናትና ንባት ዓሳ፣ ምድረ ባሕሪ ኣለዋ ጽኑዕ ጓሳ፣ ኣጋር ዓመት ዘየወሳውሳ። እወ ንባት ዓሳ ክፈጥር እዩ ማዕበል፣ ደም ሓርነት ዝተነጽጎ ጸበል፣ ክሰግሮ እዩ ዝዘበነ ገበል። ሰላም ኢልና ዘመን ዘላገጹ፣ እንተንህውከት ግን ክዕንቅጹ፣ ጽባሕ ቆጺርናዮም ሎም መጹ፣ ጽባሕ ተንቆጽሮም ሎም መጹ። ታዚ ግዜ፣ ታዚ ግዜ፣ ታዚ ግዜ፣ ታዚ ግዜ ኣጽዲቖሞ ሰማዓ ብዘይብሉ፣ ተፈሪድና ጠበቓ ብዘይብሉ፣ ተፈሪድና ንባና ክንሕሉ፣ ተፈሪድና ባሕርና ክንሕሉ፣ ተገዲድና ደምና ክንክዕወሉ፣ ተሰርቀ ሓመዱ ክንመልሰሉ፣ ግዜ ደኣ ይድገም ከይህሉ። ዘይረአ ንባት ንብዓት ዓሳ፣ ምስቲ ማዕበል ተሓዊሱ ዝፈጠሮ ማዕበል፣ ማዕበል ሓቂ፣ ኩሉ ጸገም ተሓሒሱ፣ ከምቲ ቀደም ኩሉ ዝሰገሮ፣ ክስዕር እዩ ዝሰዓሪ፣ ምድርን ገማግማን ክዕቅባ፣ ዋሒሉ ኣሎ ወዲ ባሕሪ፣ ኣስተውዕል መንእሰይ ኣለኹ በል፣ ክስገር እዩ ዝዘበነ ገበል። ንሶም ናይ ሓርገጽ ናትና ንብዓት ዓሳ፣ ክስዕር እዩ ምድሪ ተባዕ ጓሳ። ታዚ ግዜ፣ ታዚ ግዜ፣ ታዚ ግዜ፣ ታዚ ግዜ። ዘይረአ ንባት ንብዓት ዓሳ፣ ዓሳ ምስቲ ባሕሪ ተሓዊሱ ዝፈጠሮ ማዕበል ማዕበል ሓቂ ኩሉ ጸገም ተሓሒሱ ከምቲ ቀደም ኩሉ ዝሰገሮ ክስዕር እዩ ትሰዓሪ ምድራን ገማግመን ክዕቅባ ዋሒሉ ኣሎ ወዲ ባሕሪ ኣስተውዕል መንእሰይ ኣለኹ በል ክድሕሮ እምበር ዝዘበነ ገበል ነቶም ናይ ሓርገጽ ነትና ንብዓት ዓሳ ክስዕር እዩ ምድሪ ጽኑዕ ጓሳ። ታዚ ግዜ፣ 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 ታዚ ግዜ። ሰላም ኣዳለውቲ መደብ መንእሰያት። ሰማይት ሃብቶም ይበሃል ካብ ዓዲ እንግሊዝ። ብኽብረትኩም ናይ ኪሮስ ኣስፍሃ እምበርዶ ንስኻኻ ትብል ደርፊ ከተስምዑኒ ደልየ። እዛ ደርፊ እዚኣ ንኹሉ ህዝቢ መንእሰይ ኤርትራ፣ ንመተዓቢተይ፣ ንፈተውተይ፣ ንስድራ ቤተይ፣ ንብምልኡ ነዛ ደርፊ ዝፈትዋ ይመርጸሎም ኣለኹ። የቐንየለይ። መዋእል ባርነት ዝተፈርደ ብግፍዕ መራሕቱ ዝሰንበደ እግሩ ናብ ዝመርሖ ብዝኸደ መከራ ረኺቡ ዝገደደ። እዋይ ኣነ ቅድሜኻ ኣስፋሓኒ ኤርትራዊ ሓወይ ኣውጊኻኒ ብህይወትካ ተተሚኑ ዋጋ ኣካልካ ወሪዱ ናብ ዕዳጋ። ላላላላለይ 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 ላላላላለይ። ዝሕትቶ ዘይብሉ ዝወዓሎ ኤርትራውነቱ ዝበደሎ ግፍዒ ናይ መራሕቱ ከይኣኽሎ ኣብ ኣጻምእ ሲናይ ይእውሎ። ካብ ገበል ወጺኻ ካብ ኣፍ ሓዊ ናብ ኣጻምእ ሰሃራ ናብ በዳዊ ማእከላይ ባሕሪ እውን ናይ ቀዳዊ መንበሪ ሲንካ ኤርትራዊ። ላላላላለይ ላላላላላላላ ላላላላለይ ላላላላላ። እምበር ዶ ስኻ ኢኻ ኣንታ ህዝቢ ከምዚ ድዩ ሓደ ደም ሓደ ልቢ እናሰማዓካ ሓውኻ ከዊ እንታይ ደኣ ኾንካ ኤርትራዊ። ንተኣከብ እሞ ንፍጠር ጸዓት ደው ነብሎ ናይ ህዝብና ንብዓት ነቕነቕ ዝብል ዘሎ ሕሱም ስርዓት ቦንቂርና ንእለዮ የኽትም መዓት። መዋእል ባርነት ዝተፈርደ ብግፍዒ መራሕቱ ዝሰንበደ እግሩ ናብ ዝመርሖ ብዝኸደ መከራ ረኺቡ ዝገደደ። እዋይ ኣነ ቅድሜኻ ኣስፋሓኒ ኤርትራዊ ሓወይ ኣውጊኻኒ ብህይወትካ ተተሚኑ ዋጋ ኣካልካ ወሪዱ ናብ ዕዳጋ። ላላላላለይ ላላላላለይ ላላላላለይ። ስሕትቶ ዘይብሉ ዝወዓሎ ኤርትራውነቱ ዝበደሎ ግፍዒ ናይ መራሕቱ ከይኣኽሎ ኣበጻ ምእሲናይ ይእውሎ። ካብ ገበል ወጺኻ ካብ ኣፍ ሓዊ ናብ ጻምእ ሰሃራ ናብ በዳዊ ማእከላይ ባሕሪ እውን ናይ ቀዳዊ መንበሪ ሲንካ ኤርትራዊ። ህላላላላላይ፣ ህላላላላላላላ፣ ህላላላላላይ፣ ህላላላላላ። እምበር ዶ ስኻ ኢኻ ኣንታ ህዝቢ፣ ከምዚ ድዩ ሓደ ደም ሓደ ልቢ? እናሰማዕካ ሓውኻ ክእዊ፣ እንታይ ደኣ ኾንካ ኤርትራዊ? ንተኣከብ እሞ ንፍጠር ጸዓት፣ ደው ነብሎ ናይ ህዝብና ንብዓት። ነቕነቕ ዝብል ዘሎ ሕሱም ስርዓት፣ ቦንቂርና ንእለዮ የኽትም መዓት። ዝረኣየ ዓይኑ ይብራህ። ብዕለት 4 መስከረም 2005 ሰዓት 9:30 ናይ ምሸት ካብ ገዛ ምስ ወጸት ናይ ዘይትመልሰት ኣዲኡ ኣብ ዝረኣየ ዓይኑ ይብራህ መደብና ዝተላእከልና እዩ። ሙሉእ ሓበሬታ ንምርካብ ንወዳ ሞጎስ ብርሃነ ብቴሌፎን ደዊልና ተወኪስናዮ ኣለና። ብሓባር ንከታተል። ኣብ ዝሓለፈ ሓንቲ መልእኽቲ ልኢኽካልና ነርካ፣ ብዛዕባ ወላዲትካ። ኣብ ዝረኣየ ዓይኑ ይብራህ ማለት እዩ። እስኪ ከመይ ነይሩ? እስከ ስፍሕ ዝበለ ብዛዕባኡ እስከ ገለ ስእሊ ሃበኒ። ኦኬ፣ ሙሉእ ስማ ምጽላል ንጉሰ ኣርኣያ ትበሃል። ተወለደ ዓዳ ድማ ገዛ ሓምለ፣ ንኡስ ዞባ ዓዲ ዃላ፣ ዞባ ደቡብ ማለት እዩ። ትነብረሉ ዝነበረት ቦታ ድማ ዕዳጋ ዓርቢ ዶልፊን ግምጣል፣ ዕዳጋ ዓርቢ ኮይኑስ ዶልፊን ማለት እዩ። ኣኽርያ። ግምጣል ዶልፊን ኣኽርያ። ኣደይ ሃንደበት ኣዋጻ፣ ሃንደበት እዩ ነይሩ። ብዕለት 4 ወርሒ 9 2005 ምሸት ልክዕ ሰዓት 9:30 ሰንበት መዓልቲ እያ ካብ ገዛ ወፂኣ ማለት እዩ። ካብዛ ሰዓት እዚኣ ስጋብ ሕጂ ድኾነ ደሃይን ወይ ድኾነ ታሽሙን እውን የብላን ማለት እዩ። ኣብ ርእሲኡ ኣደይ ኣደ ሸሞንተ ቆልዑት እያ ማለት እዩ። እዚኦም ሸሞንተ ቆልዑት ገዲፋ እያ ስጋብ ሕጂ ኣበይ ኣላ ዘይትፍለጠሉ ሃለዋታ ተሰዊሩ ዘሎ ማለት እዩ። ቁሩብ መንቀሊ ናይዚ እንታይ እዩ ኢልኩም እንታይ ትግምቱ? እንታይ እሞ ንኽብልና፣ ኣብቲ ሰዓት እቲ ባባ ተሃድሶ እዩ ነይሩ፣ ተኣሲሩ ነይሩ፣ ኣብዚ ናይ ባረንቱ ፕሪማ ካንትሪ ማለት እዩ። ኣገልግሎት እዩ። በቃ መዓልቲ ተሕሊፍካ ገለ ተባሂሉ እዩ ተኣሲሩ ነይሩ። ብዝኾነ ግን ሽዑ ዕዳጋ ዓርቢ ኣብቲ ምምሕዳር ናቶም ማለት እዩ ጨርሒ። ኣብኡ ከይደ ኣመልኪተ ናይ ኣደይ ምጥፋእ ኩነታት ማለት እዩ። ብድሕሪኡ ከዓ እሱ ካብ ማእሰርቲ ክወፅእ ከም ዘለዎ፣ ቆልዑት ኣላይ ናባይ ከም ዘይብሎም ኩሉ ነገር ታሽሙ ገይረ ኣቢለ ማለት እዩ። ብድሕሪኡ ኣይሰለጠንን። ድሕሪ 6 ወርሒ ካብ ማእሰርቲ ወፂኡ ማለት እዩ። እዚአን ቆልዑት ዕምባባ ቆልዑት ገዲፋ፣ እሞ ከዓ ማዕበል ሓወይ ኣብቲ ግዜ እቲ ክትገድፎ ከላስ ሕሳስለ ናይ ገዛና ማለት እዩ። ወዲ 4 ዓመት እዩ ነይሩ። ክዳና ሒዙ እዩ ኣብ ዝኣተወት ዝኣቱ ነይሩ ማለት እዩ። ኣብቲ ሰዓት እዚ ምሸት ደቂሱ ስለ ዝነበረ እምበር ዋላ እውን ኣይምተፈለያን ማለት እዩ። ምስ እግሪ እግራ ምስ ከደ ሕጂ እሱ እዩ እቲ ጸገም። ቆልዓ ደቂሱ ብምንባሩ ክስታይ ይገብረካ። ነዚኦም ስ ጭክን ንዓናስ ድሓን እስከ ዋላ ከም ሰብ ኣኺልና ዋላ ሓንቲ ድሓን። እተን ቆልዑት ማዕጾ ዘይቆጸሩ ቆልዑት ገዲፋተን ክትከይድ ከላ ግን እንድዒ ኣነ እዚ ድኾነ ነገር ኣለዎ፣ ድኾነ ዘይተፈልጠ ምስጢር ስ ኣሎ እምበር እንድዒ ኣብ ልዕሊ እዞም ቆልዑት እዚኦም ጭካነ ጭክን እያ ኢለ እንተሽሙ ኣይገብርን እየ። ስለዚ ሓላፍነት ናይዚ ገዛ ከመይ ተካይድዎ ኣለኹም? ኩነታት እስከ ስእሊ ናይቲ ገዛ እስከ ኣብዚ ሰዓት እዚ ኣብ ትሕቲ ባባ ጥራይ እዮም ደለይ ዘለዉ። ባባ እዩ ዝኣልዮም ዘሎ ማለት እዩ። ድሕሪ ደይ እውን ዝኾነ ሰበይቲ ወለ ኣብ ሓንቲ ነገር ኣይገበረን። ሓፍተይ በዓልቲ ሓዳር እያ፣ ዋላ ሓንቲ ትገብር ኣይከኣለትን፣ ኣብ ሓዳር እያ ዘላ። ባባ ግን ነዚኦም ሽዱሽተ ቆልዑት እሞ ከዓ ሽዱሽተ እዮም ኣወዳት። በይኑ ኮይኑ ታሽሙ ይገብሮም ማለት እዩ። እንድዒ እቲ ህይወት ትዝክሮ ከለኻ እንድዒ በቃ ኣነ ዋላ ሓንቲ እንታይ እሞ ስደት መውፃኢ ወፂኤስ ንዓይስ ኣብኡ ምስኦም ከማን ማሕሸኒ ይብል፣ ግን እንታይ እሞ ኣብኡ ኮይንካ ከዓ ካብ ጭንቀትን ካብ ካልእን ካልእን ሓሊፍካ ዋላ ሓንቲ ትገብሮ ነገር ስለ ዘየለ ኩሉ ነገር ታሽሙ ኮይኑ። መቸም እንታይ ይበሃል ኮይኑ፣ እግዚኣብሔር ኣብ ዝሃለወ ሲ ብሰላም፣ ምስ ኩሉ ነገር ምስ ኣይሃሉ እንዲና ንብል። ብወገንና እዛ መደብ፣ ዝረኣየ ዓይኑ ይብራህ፣ ገለ ሓበሬታታት ክቡና በብወገንናስ መቸም፣ ፈተነታት ክንገብር ኢና። አሁን ካብ ልቢ እየ ደመስግነኪ ኣብ ትሕቲ ፈጣሪ ማለት እዩ። ኩሉ ግዜ ኩሉ ከዓ እግዚኣብሔር ኣምላኽ ይተሓወሶ እምበር ናተይ ዓዊልካ ደይምከ ሞት ሕፂ ኮይንና በቃ ኣይ ቀቢፅካ ክትቀብፅ ከም ዝቐበፁ ብጣዕሚ፣ ብጣዕሚ። ኩሉ ነገር በቃ ርእስና ፋሕፋሕ ኢሉ ዋላ ሓንቲ ማዚና ክንሓስብ ኣይንኽእል። ሓውና ሳሙኤል ታደሰ ኣዚን ትውልዲ ዓዲ ዞባ ደቡብ ደቀ ምሓረ ብወርሒ ጉንበት ናይ 2015 ካብ ሱዳን ተበጊሱ ብዕለት 29 ጉንበት 2015 ኣብ ሊብያ ከም ዝተታሕዘ ሰሚዕና። ብድሕሪኡ ግና ድሃዩ ይረኸብናን። ርእየዮ ወይ ይፈልጦ እየ ዝብል እንተሃልዩ ኣድራሽኡ ክትተሓባበሩና ብትሕትና ንሓትት። 0049152183 4867 0024990401 3424። ስድራ ቤት ሳሙኤል ታደሰ ኣዚን። ክቡራትን ክቡራንን ሰማዕትና፣ ንሎም ዝበልናዮ ትሕዝቶ እዚ ክሳብ ሕጂ ክትከታተሉ ዝጸናሕኩም እዩ ነይሩ። ብዘቕረብናልኩም ትሕዝቶ ዓጊብኩም ክትኮኑ ተስፋ እናገበርና፣ መደብኩም መደብ መንእሰያት ብዘይናትኩም ተሳትፎ ኣበርክቶ ክድንፍዕ ስለ ዘይትኽእል ርእይቶኹም ክንጽበ ኢና። ብዘይካዚ ኣብ መደብና ንዝህልወኩም ሓበሬታ እውን ሃናጺ ዝኾነ ርእይቶ ብመንገዲ መርበብ ሓበሬታ TIG@forumeritrea.org ወይ ድማ ብናይ ስልኪ መስመርና 20288887866 ወይ ድማ 20288887212 ክትረኽቡና ትኽእሉ ኢኹም። ክሳብ ዝመጽእ ሰሙን ሰላም ምስ ኩላትና።